ጸጉሪ፣ ኣቤት ቁኖ፣ እዝስ ኣርተፊሻል ኢልካዮ መን ይኣምኖ? ሙሴ ሾብድባይ እሞ እንታይ ይሰኣኖ? ናይ ተፈጥሮ ዝመስል ግሩም ቁኖ፣ ንነዊሕ ዝጸንሕ ምቾት ዘለዎ። ኣቤት ጣቋ፣ ኣቤት ውሕልና፣ ኣቤት ጽባቐ፣ ኣቤት ግርማ! ናይ ሙሴ ሾብድባይ ኣርቲፊሻል ጋመ ንፍሉይ ኣጋጣሚታት ጥራይ ዘይኮነ፣ መዓልታዊ እንተተጠቐምካሉ ዘማዕርግ፣ ከም ህያው ጸጉሪ ንነዊሕ ዘይኣርግ። ፍሉይነቱ ካብ ዝፈተኖ እዩ ምስክርነቱ። ናይ ሙሴ ሾብድበይ ኣርቲፊሻል ግልብጭ ንገጽካ ጥራይ ዘይኮነ ንምሉእ ነብስኻ እዩ ወስ ዝመልስ። ቁኖ ስገም እሞ ኸኣ ኣቤት ከገርም! ኣብ ኤርትራ ዘለኽን ኣብ ኤውሮጳ፣ ኣብ እስያ ዘለኽን ኣብ ካናዳ፣ ኮታ ኣብ ዝኾነ ኩርናዕ እዛ ዓለም ንዘለኽን ኣድራሻና ሓዛ እሞ ባዕልና ጠበቕ ነብለልክን። ኣድራሻና ኣብ ሕቡራት ኢማራት ዓረብ ፍሪጅ ኣልመራር ጥቓ ዲፕሎማት ሆቴል እዩ። ንዝያዳ ሓበሬታ ብቁጽሪ ቴሌፎን። ሙሴ ሾፕ ዱባይ፣ እቲ እንኮን ዘየጣዕስን ምርጫ ብዙሓት እዩ። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣመንቲላትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ ቅያር ክንደሊልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ ኪዳን ምፍራስ ኣይናይ ኣዴታተይ። እዚኣስ ኣይምኽርን ኣይተሓዙለይ ኪዳን ምፍራስ ኣይናይ ኣቦታተይ። ሳምሪ። ኣቤት። ስራሕ ከመይ ኣሎ? ኣቤት። ማለትሲ ብዛዕባ ስራሕ ክብሪ ተዕልኒ ነዊሕ ኢኺ ጌርኪ። ብዛዕባ ስርሐይ እንታይ ከይለዕለካ ፈልጥ? እግረ መንገድኺ እንተስ ሓሪቕኪ እንተስ ተሓጒስክስ ነግርኒ ኢኺ ዋላ ይረዳእኒ። ዘይርዳእካ እንድሕር ኮይኑ እሞ ንምንታይ ትሓተኒ ኣለኻ? ክሰምዖ ስለ ዝደሊ። እንታይ ኣላ ሓድሽ እንግዳ ንገርና። እንታይ ኢኻ ክትፈልጥ ደሊኻ ንገረኒ። ዝኾነ። ኣብ ስርሐይ ዋላ ሓንቲ ሓድሽ ነገር የለን። ሕራይ ቅሰን። ርግጸኛ ዲኺ? ብዛዕባ ስርሐይ እንዲኻ ትሓተኒ ዘለኻ። ልክዕ ኣለኺ። እሞ ዋላ ሓንቲ ሓድሽ ነገር የለን። ምሽ ዋና ትሰርሕሉ ትካል ናይ ልቢ ጸገም ገይሩ ካብ ስራሕ ኣቋሪጹ ኣሎ። ኣብ ክንድኡ ከማን ነቲ ስራሕ ወዱ ብሓላፍነት ሒዝዎ ኣሎ። ምሽ ሓቀይ ድየ ዋላ ሓስየ? እንታይ ሰላይ ዲኻ? ካበይ ፈሊጥካዮ እዚ ኩሉ? እንታይ ደኣ ሓድሽ ነገር የለን ኢልክኒ? ዝሓተካ ዘለኹ መልሰለይ። ኣነ እየ ነጊረካ ምሽ? እስኺ ደኣ ብዛዕባ ስራሕ ካበይ ተዕልኒ ክንደይ ዲኺ ጌርኪ ዘለኺ? ሕራይ ካበይ ፈሊጥካዮ እዚ ኩሉ ንገረኒ። ፈልጥ ኣለኹ ደሓን። ንገርና ንግዳ እቲ ወዲ ከመይ እዩ? መስፍን፣ ካበይ ኢኻ ፈሊጥካዮ እዚ ኩሉ ንገረኒ። ወይስ ኣነ ከይፈለጥኩ ኣብቲ ስርሐይ ዋርድያ ተቖጺርካ ኣለኻ? እዋይ። ኣይ፣ በቃ ኣብ ስራሕኩም ካልእ ስራሕ ክሰርሕ ኣይክእልን እየ። ዋርድያ ጥራይ ክሰርሕ ዝኽእል ከምኡ ኢኺ ትሓስብኒ? መዓስ ኢኻ ክትገድፎ እዚ ባህርያት ኣይፈልጥን እየ። ናብ ካልእ ኣርእስቲ ትኺድ። ካበይ ብኸመይ ኢኻ ፈሊጥካዮ እዚ ጉዳይ ንገረኒ። ዝሓተትኩ ሕቶ ብግቡእን ብቕንዕናን ክሳብ ዘይመለስክለይ፣ ትሓትኒ ሕቶ ክምልሰልኪ ግዱድ ኣይኮንኩን። ሕራይ? ዋእ። እወ። መስፍን ግደፍ። ክትበኪ ኢኻ ግደፍ። ኣነ ንስኻን ጽቡቕ ጌርና ኢና ንፋለጥ ግደፍ። ኣይተፈራርሕና እንዶ። ምሽ ድላይኪ ክትሓብእለይ ድላይኪ ክትነግርኒ ኣለኺ? እሞ እንታይ ሕጂ ኣይትነግረኒ ኢኻ? ኣይነግረክን እየ። ምሽ? ጽቡቕ። ኣንቲ ናበይ ኢኺ? እንታይ መዓት ወዲ? ባዕ። ኣይትተንክፉኒ። ዝኾነ ተዛሪብካዮስ ኮረፍ ኮረፍ፣ ተዛሪብካዮስ ኮረፍ ኮረፍ። እንታይ እዩ እዚ? ንሕና ሰብ ሓዳርና ወላ እንታይ ኢና? ቢነይ፣ ምስ መስፍን ዶ ተዓሪቕኩም? እዋ፣ ደይሰኣን ምርዳእ ኢኻ እምበር ዘባእስ እኮ ኣይነበረና። መስፍን ከኣ ጥዑም ሰብ እዩ በጃኺ። ጽቡቕ እምበር። ክሓተካ እንዶ ቢነይ። እዚ መስፍንሲ ጥዑይ ድዩ? ከመይ ማለትኪ? እዋ፣ ጥዑይ ከምዚ ጽሉል ወይ ህሩም ገለ ከይከውን። ኣንተ ወይ ነብቲ ፒያሳ ሚካኤል ምስ ሓደ ሰብኣይ ደንጎላ ሒዙ ክባኣስ ርእዮ። እዋ፣ ገለ ንሰበይቱ ልዕል ኢሉ ማለት እዩ። ብኣ ዝመጾ ጥራይ ክጻወሮ ዘይክእል እምበር መስፍን ከኣ እኮ ዓቃል እዩ። ዋእ። እንታይ ደኣ? ድሮ ተዓሪቕኩምስ ክትሕለቐሉ ጀሚርካ? ዋእ፣ ሰብኣይ መሓዛኺ ንዓ ቀርበኪ ዝሓፍተይ። ኣነ ዝረኣኽዎ እየ ዝዛረበኪ ዘለኹ። ሳምሪ መሓዛይ ግን ተዓዊትላ ምሽ? ኢሂ። ሰብኣያ ከምዚ ገይሩ ሓመላ። ኣበይ እሞ ሰብኣየይ ከምዚ ገይሩ ተዝሓመለይ? ኣቲ ሲሞ ዓይነይ፣ ኣነ ከ ኣይሓመልክን እየ ማለት እዩ? እንድዒ፣ እስከ እስኻ ንገረኒ። ይሓመልኪ ጥራይ። ዕንቅፍቲ ኢልኪ ልበይ ብኣፈይ እንዲያ ክትውጽእ ትደሊ። ቦይ። ንስኻ ደኣ ባዕልኻ ትዕንቅፈኒ ትኸውን። እዋእ። ድራር ክቕርብ። ሕራይ። ኣቲ ቀስ ትብሊ? ደርጋፍ ዓይንኺ ትርኢን? ኣበይ እሞ? ከስታርረካ ነይርኒ። ኢሂ፣ ፌሮ ዲኺ? በጣሕ ዝኸውን እምበር ደስ ምበለኒ። ጥሕን ኣቢለ ከም ዘይትስእ ምገበርኩኻ። ኣቦ ገጠለ ደሞ ዕንቅፍቲ ኢልክስ ልበይ ብኣፈያ ትወፅእ ካብለኒ። ኣምሰሉ። ጽልኣኒ። ንመስፍን ከኣ ነጊረዮ። ኣብ ልዕሊ ኣንስትና ክብረትን ፍቕርን ነርእየሉ መገዲ ነቲ ንሰን ዝፈትውኦን ዝደልይኦን ነገር ክብረት ምሃብ ኢለዮ። መስፍን ከኣ ትፈልጥዮ እንዲኺ። ኣታ እንታይ እሞ ክንገብር እንዳበለ ሓኸፍ ሓኸፍ እንዳበለ ሕራይ ኢልኒ። ምስ ቢኒ እኳ ተራዲእና ኔርና ኢና ኦልሬዲ። ፖስት ገይራ ማለት እታ ነገርሲ። ኣብ ነገራት ምውዳእ ምጽባብ ክጽበ ማለት እዩ። እንታይ ዝዓብስ እሞ? የዛኔ ደሞ ብረስኒ ክትኮሳ ደልየን። በዚ ባእሲ ድያ? ባእሲ እኮ ጽቡቕ ኣይኮነን ቢሉ ዓይነት ትፈልጢ ኢኺ? እዋ። ባእሲ እኮ ጽቡቕ ኣይኮነን ቢሉ ዓይነት። እዋ፣ እዋ፣ ጽቡቕ ኣይኮነን መዳ። ናይ ብሓቂ እዩ። እንታይ እሞ ካብ ባእሲ እንታይ ዝርከብ ኣሎ? ሓቅኻ መዳ፣ እሞ በል ዕረፍ። ጽባሕ ካንጌኻ ስራሕ እንዲኻ። ጽንሒ እባ ክዕለኪ። ኣታ መዳ፣ እሞ ሕጂ እኮ መሲ እኮ እዩ። ጽባሕ ትቕጽሎ። ኣታ እታ ወዲ እዚኣ። ኣነ ከማን ጎሮሮይ ቃዕ ኢለ እንዳዓለልኩስ ንዓይ ከማን ኣይትርእይን። ኣታ መዳ፣ ኣነ ኸኣ ጎሮሮኻ ቃዕ ከይትብለኒ ኢለ እኮ እየ ጽባሕ ነዕልል ዝብለካ ዘለኹ። ኪዲ ሰስ ኢልኪ ኸ ያኽ። ንምዃኑ ኸ ኣፍቂርኪ ትፈልጢ ዶ? ከመይ ደኣ ኢኻ ዘረባ ደኣ? ኢሂ፣ ብስድራ ዲኻ ተመሪዕኻኒ? እንድዒ፣ ገሪሙና እኮ። ሓንቲ ተፍቅር ጓልሲ ዕላል ክሰምዕ ደስ ዝብላ፣ ዘረባ ናይ ኣፍቃሪኣ ተስተማቕሮ እያ፣ ገለ ብዙሕ ነገር እኮ ኣሎ። ዋ፣ ናትኪ ግን ስቕ ክስታይ ኮይኑ፣ ዋ፣ ሙድለስ ኮንኪ በቃ። ዋ። ሙድለስ። ሙድለስ ሓቅኻ። ተቐያይርና እኮ ኢና ኮይና። እንታይ? እቲ ቀደም ጽን ኢልካ ትሰምዓኒ፣ ዕላለይ ትናፍቖ ኔርካ። ሕጂ ግን በቃ ንስኻ ጥራይ ኢኻ ክትዛረብ ትደሊ። ኣታ እዛ ቪድዮስ። እሞ ኣነ እኮ ክዕለኪ ከለኹ እኮ ኬፍ ዘለዎ ዘይሰልቹ ዘረባታት እኮ እየ ዘዕለኪ ዘለኹ። ኣይርድኣክን ኣሎ ድዩ? ዋ፣ ክንደይ ሰብ ድያ ንዓይ ዕላለይ ደልያ ትድውለለይ ደላ? ኣብ ኢድካ ዘሎ ወርቂ ጌርካ ንስኻ ምሳኻ ኮፍ ኢለ ስለ ዘለኹስ ወላ ሓንቲ ዘይትግደስለይ? ናይ ብሓቂ ከምኡ ኢልካ ኢኻ ትሓስብ? እንታይ ኢለ ደኣ ክሓስብ ደሊኽኒ? ደሓን፣ ደሓን በል ኣይትሕረቁ። ኣየ ኣይትሕረቁ። እንታይ ኣይትሕረቕ? ዝሓርቕ ጌርክስ ኣይትሕረቕ? እንታይ ትዛረብ ደላ እዚኣ? ከመይ ጌርካ ኣይትሕረቕ ትብል ኣለኻ ንዓይ? ኤሊ ወደይ ተሲኡ። ኤሊ ተሲኡ። ኤሊ ኣንቲ፣ ንዒ፣ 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 ዝሓርቕ። ዋ፣ ናበይ ክትኸዲ ኣለኺ? ዝሓርቕ ተዛሪብክስ ኣይትሕረቕ ትብል ኣለኺ? እዚ መን ክበልዖ እዩ? ስኢላ ሸውሃትና ዓጽያትና ከመይ ጌርና ክንበልዕ ዓዲላትና? ዋ፣ ኣታ ሓቃ፣ ሓቃ ድያ ኣብዚ ገዛ ኮፍ ኢላ ትውዕል ደላ ሳዳ? ንስኺ ደኣ እሞ ጽቡቕ እንዲኺ ደለኺ። ኣብዚ ገዛ እኮ ኢኺ ደደንጸላልኪ ትበልዒ። ዋ። ኖ፣ ኖ፣ ክንጻገብ ኢና፣ ክንጻገብ። ክትፈልጥ ከማን ክንጻገብ ኢና፣ ጽቡቕ ጌርና። ሃይ ሳሚ። ሃይ፣ ኣቤል። ከመይ ውዒልኪ? ጽቡቕ። እንታይ ደኣ? ዋላ ሓንቲ። ናይ ሕክምና ቆጸራ ከም ዘለካ ነጊርካኒ ነይርካ መስለኒ። ያ፣ ኣጋጣሚ ቀልጢፉ ሰሊጥና። ኣብኡ ከሎ ኸኣ ኣብ ሓደ ቦታ እዚኣ ርእያስ ትፈትዊ እያ ክትኮኒ ኢለ ተማሊኤልኪ። ዋው፣ ብጣዕሚ ጽብቕቲ። ግን ሃ፣ ኣይፈተኽያን? ኖ፣ ማራ እያ ጽብቕቲ። ግንሲ ከምዚ ዓይነት ጽቡቕ ነገር ትርኢ ከለኻ ንኣፍቃሪትካ ክትባ ነይርካ መስለኒ። ንዓይ ኣይኮነትን ትግባእ። ጽቡቕ ንጽቡቓት እዩ ዝግባእ። ደሓር ከኣ ንዓይ ኣፍቃሪት የብለይን። ዋት? ኖ፣ ክኣምነካ ኣይክእልን እየ። ንሱ ምርጫኺ እዩ። ከመይ ጌርካ ክሳብ ሕጂ ግን? ተረዲኤኪ ኣለኹ። ግን ከምዚ ከማይ ዝኣመሰሉ ኣወዳት በይኖም ክጸንሑ ዘገርም ኣይኮነን። ይገርም እምበር። ግን ክንደይ ምሕታት ትፈቱ ኢኻ ኣይትብለኒ እምበር፣ እንታይ እቲ ምኽንያት? ምናልባት ብኹልንትና ምልእቲ ከምዚ ከማኺ ጓል ስለ ዘይረኸብኩ ክኸውን ይኽእል እየ። ኣቤል፣ ሙሉእ ዝበሃል ሰብ እኮ የለን፣ ሓቂ? ክሳብ ንዓኺ ዝላለ ኣይነበረን። ሕጂ ግን ብዝኾነ ፍቓደኛ እንተ ደኣ ኮንኪ ምሸት ካብዚ ውፅእ ኢልና ክንዕልል ምደለኹ። ምሸት? እወ፣ ይሂደ። ኖ፣ ምሸት ምስ መሓዙተይ ሻሂ ክንሰቲ ተባሂልና። ምስ መሓዙተይ ሻሂ ሎማዓንቲ ኣይትኸውን እያ። ኦው፣ ጽቡቕ። ሓቂ ዘረባ መሓዙ ዘለዋኺ ትመስለኒ ኢኺ። ምኽንያቱ ኩሉ ግዜ ቢዚ ኢኺ። ያ፣ ብጣዕሚ እየ ቢዚ። ቅድሚ ሕጂ እውን ኣይነበራንን። ሕጂ ግን ብኹሉ ነገረን ንዓይ ዝመስላ መሓዙት ረኺበ ኣለኹ። ንዓኺ ዝመስላ? ከመይ ማለት? ንዓይ ዝመስላ ደኣ ዘይሕጉሳት፣ ጭኑቓት፣ ንደልዮ ዘይንረክብ፣ ክንሕጎስ ንደሊ፣ ብብዙሕ ነገር ዝመሳሰል መሓዙት ኣለዋኒ። ይገርም እዩ። ክሳብ ክንድኡ ዝኣክል ምምስሳል ኣለክን? ኣብ ጓል እኮ ብዙሕ ፍልልይ የለን፣ ብፍላይ ኣብ ሓዳር ዘላ ማለት እዩ። ምናልባት ሓቂ ክትኮኒ ትኽእሊ ኢኺ። ዝያዳ ክኣምነኪ ግን ምሸት ክላለየን ኣለኒ። ድራር ድማ ኣይጋብዘክን። ዝኾነ ምሸት ክድውለልኪ እየ። ብሩኽ መዓልቲ። እንታይ እዚ ወዲ? ይጥዕመኒ ኣይጥዕመኒ ከይበልክዎ ቆጸራ ኣይብለይን ምስኣ። ውይ፣ ክድውል ኣለኒ። ኖ፣ ምሸት፣ ኖ። ኣቦይ ብውርሻ ዝሃቦ ገዛ ናብ ሓንቲ ኣነ ዘይፈልጣ ካልእ ጓል ኣሰጋጊርዎ። ንዓይ ንዓኻን መውስቦ እዩ ረኺቡና። ልዕሊ መውስቦ ኸኣ ልክዕ ከም ወደይ እየ ዝርእየካ። ከተረኻኽብሉ ኣይትኽእልን ኢኻ። ሰናይ ጉዕዞ ዲኺ ክትብሊ ደሊኺ? ሕጂ ክረኽቦ ዝደሊ ናይ ሕጊ ክኢላ ደልየ ኣለኹ። ናይ ማማ ገዛ ፍርቃ ፍርቂ ኢና ተማቒልና። ባባ ዝሃቦ ገዛ እዩ እኮ። ኣይርድኣንን እዩ። ብድቁሰይ ቆሪሰ ዶ ክብለኪ? ብዙሕ ኣይትሸገሪ፣ ምስኣ ቆርሳ ኣለኹ። ናብ ናይ ማይ ሽንቲ ምስ ፈገገካ ይፈልጥ ትብል? ኮፍ በል፣ መወዳእታ ግዜ ክዛረበካ። ታኸኽ ዘብል ውዑይ ዜና ነይሩ ትማሊ ምሸት። ናይ ምንታይ ሕነ ኣብ ልዕለይ ዝፈድዮ ዘሎ? በዓልቲ ቤተይ ኣፍቃሪ ነይርዋ። ኣይዳ፣ ካብ መገሻ እኮ እዩ መፅየ። መንገዲ ኸረ እንዶ ሒዙ? ብሎኮ ባፅዕ እምበር በሊፁ። ኦፊስ ምስ ኣተኺ ኣብታ ንፀጋም ዘላ ወንበር ኣብኣ ኮፍ ኢሉ ኣለዎ። እዚ እኮ ውሻጦ ኣይኮነን። ድሓር ከ ንስኺ ከይቀሰንኪ ከመይ ገይረ ክዓርፍ? እሞ ኣነ ክቐስን እንተደሊኻስ ክሽነ መፂኻ ኣይትረብሸኒ። ኣብዚ ቁርሲ ተሓሲምካ ከይድካ ምስ ኣዝማድ ከም ትቖርስ ዘይፈልጥ እየ መስለኒ። እንታይ ዲኺ ኮንኪ? ከመይ ኢለ እሞ ኣረዳእካ? ክትርድኦ ኣይትኽእልን ኢኻ ድዩ ባህላኺ? ክትፈልጦ እምበር የብልካ። ስርሑ ገዲፉ ምስ ኣሎ። ኣይተጋንንዮ እባ፣ ሻሂ ክሰቲ እኮ እየ መፅየ። ንስኻ ካብ በዓል ሓዳር ስለ ዘይኮንካ። ተመርዐ ነይረ። ጨካን ዲኻ? ንፉዕ ኣባዲ ይኮንኩ። ተመርዓኽኒ? ሰብ እንዲኻ። ንስኻ ትሓሺ። እንታይ ኾንኪ? ደሓን ዲኺ? ቢል እንዳኣተወ እኮ እየ ገዲፈዮ መፅየ። ምሽ? እዋ፣ እንድዒ? እንታይ እንድዒ? ኣሻቒልክኒ እኮ ኢኺ። እንታይ ኾንኪ? መመኽነይታ ክትኮነኒ ኢለ ሓንቲ ሓሶት ሓስየሲ። መሊሳ ኣብ ዘይመደበይ ኣእትያትኒ። ዋ፣ እንታይ ዲኺ ኾንኪ? ቢሉ እንተኾይና ደንጉያ? ዋ፣ ኣይጠዓማን ይኸውን። ሕጂ ውፃእ ኢልካ ዶ ይኸውን እዩ? ዋ፣ ደሓር ከዓ እኮ ቢሉ ዶ ቆልዓ እያ? ኖ፣ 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 ኖ። ናይ ግድን ክትመፅእ ኣለዋ። ዋ፣ ዋላ ባዕለይ ከይደ ከምፅኣ ክእል እየ ካብ ገዛ። እንታይ ዲኺ ኾንኪ? ንገርኒ ዶ። እንታይ ኮይነ? ስታይ፣ ወዲ ዓምናሲ ኣብቲ ትካልና ስራሕ ጀሚሩ። ሕራይ። እንድዒ፣ ከም ገለ እቲ ወዲ ማለትሲ ከምዚ ኣጠማምትኡ ገለስ በቃ ኣዕንዝዝ ገለ ብለካ ምሻሉ። ኣዕንዝዝ? እወ፣ ከምዚ ምሻለኪ። Oh my God። ስቕ ኢልኪ ጥራይ ኮፍ በሊ። ኣብ ጽቡቕ ኢኺ መጺኺ ዘለኺ። ንስኻ ቀጽሊ። በቃ ከምዚ ኩሉ ነገሩ ምሻሉ ኣዘራርብኡ፣ ኣጠማምትኡ፣ ብፍላይ ኣብ ጥቓይ ክቐርብ ከሎ ማይ ዝኸውን። ዋ፣ ኣቲ እንታይ እያ ትብል ዘላ ወደይ እዚኣ? እንድዒ፣ እንታይ ፈሊጠ? ብዛዕባ እንታይ ድዩ ዘዕላል? ብዛዕባ ሰብ ድዩ ብዛዕባ መልኣኽ እዩ ዘዕላል? ሎማዓንቲ ሻምስተይልኒ። ኣነ ከዓ መመኽነይታ ክኾነኒ ኢለ ምስ መሓዙተይ ቆጸራ ኣለኒ ኢለዮ። ዋ፣ ሓሲብኒ፣ እንታይ ጸገም ኣለዎ እሞ ምስአን ከለኺ ዘይመጸኪ ኢልኒ። እንታይ እሞ፣ ሕጂ ናብዚ ክመጽእ እዩ? እወ። ውይ፣ ኣነ ማራ ክሪኦ ተሃንጥየ ኣለኹ። ኣይ ከማይ፣ ቢሊ መዓረይ። እወ ኣነ፣ ኣቲ መሓዘይ፣ እወ ኣነ ተመዚንኪ። ክንዲ ዝርብርብካ ኣለካ እዩ። ሓሳብ፣ ሓሳብ። መን እዩ ኸ ሽሙ? ሽሙ መን? ዋይ፣ ኣቲ ክንደይ ክትወኺ ኢኺ? ሽም ምስ ኩላትና ሓዝናዮ ስቕ ንብል። መፂኡ፣ ስቕ በላ፣ መፂኡ። ሃይ። ሃይ፣ ሰላም፣ ኣቤት። ሰላም። ከመይ? ከመይ ውዒልካ? ኮፍ በል። ከመይ ውዒልካ? ጽቡቕ። ኣቤል በሃል። ኣነ ሲሞና። እዛ ትረኣየካ ዘላ ሓፍተይ ከኣ ብሌን። ዋው፣ ብጣዕሚ ጥዑም ኣስማት ኣለካ። የቐንየልና። የቐንየልና፣ የቐንየልና። ናትካ እውን ጥዕምቲ እያ። ናተይ ስዋ። እንታይ ደኣ፣ መማህርቲ ዲኽን ነይርክን? ብኸመይ ከም ዝተራኸብክን ዶ ክትዕላኒ? ነዊሕ ጌርክን ዲኽን ብሓሳብ? ኮኾብ ናይ እኹሎ ተፋትዩ። ኣጋጣሚ ሰለስቴና በብጉዳይና ተራኺብና። ንሰለስቴና ዘጋጠመን ጉዳይ ከዓ ሓደ ኮይኑ ጸኒሑ። ሰለስቴና ድማ እንዳተደጋገፍና፣ እንዳተጸዋወርና ብሓደ ኸይድና። ብሕጂ ንዘጋጥም ጉዳይ እውን እንዳተደጋገፍና፣ እንዳተማላላ በዚሑ። በዚሑ ዶ? ሕራይ፣ ሕራይ። ብጣዕሚ ዝገርም። ብቕንዕና እንተ ደኣ ተረኺብካ ብዙሕ ነገር ኢኻ ትኸስብ። ብጣዕሚ ጽቡቕ ኣብነት እዩ። ሓቅኻ፣ ሓቅኻ። ሓቅኻ። እሞ ነዊሕ ጌርክን ኣለኽን ማለት እዩ ብሓንሳብ? ኖ፣ ኖ፣ ብዙሕሲ ኣይገበርናን፣ ኣይገበርናን። ሓጻር ኣይገበርናን፣ ብዙሕ ኣይገበርናን። ጽቡቕ እምበር፣ መቐረት ሳምሪ እሞ ኣብ ሓጺር ግዜ ከም ትቀራረባ ጌርክን ዘሎ ማለት እዩ። ደሓን ዲኻ መዓረይ? ይሂ መቐረትና ኸ እንታይ ምስ ኮነካ? ውይ፣ ሳምሪ፣ ኣቲ ሳምሪ እግረይ ረጊፅክኒ። በጃኺ ዓይንኺ ረኣዪ። ሶሪ፣ ረጊፀኪ ድየ? ሶሪ። ኣንቲ ንስኺ ብዚ ዲኺ መልሓስ ትሕፅሪ ዘይትዛረቢ? ምሱለይ ፅንሒ ጥራሕ ግበሪ። መቸም ኣዋልድ ክንዲ ዝተፋተኽን ተፋተኽን ጓል ማሕዛኽን ልዕሌኽን ክትግለጽ ፈጺምክን ኢኽን ዘይትኽእላ። ተዓልያ ሰበብ። ደሓን ዲኻ ደኣ መዓረይ? መን ኢልካ? እሂ፣ ወዲ 5 ዓመት ቆልዓ ኮይነ ድየ ዝረኣየኪ ዘለኹ? ወዲ 5 ዓመት ቆልዓ ካባኻ ሓይሽ። እንታይ ወደይ፣ ስእሊ ብገድዒ? ውይ፣ ኣቲ፣ ዋ፣ ኣቲ ኸሳርቶ ዲኺ ነርኪ? ረጊጽኪ እኮ ወዲእክና። ፋ። ሶሪ። ንዓኺ ረጊጻትኪ ድያ? ኣቲ ረጊጻትኒ። ውይ፣ ኣቲ ንዓይ ሰቑሪያትኒ። እንታይ ንኣዘዝ ምሽ? እንታይ ከም ትሰትዩ? ኣንቢ፣ እንታይ ትሰትዩ? ሳምሪ ደሓን፣ በስ ትመጽእ ኣለዋ። ከመይ ኣምሲኻ ቢነይ? ኣምላኽ ይመስገን። ድራር ዶ ክቕርበልካ? ተደሪረ። በይንኻ? ኖ፣ ኖ። ምስ መን ደኣ? ምስ ሻሹ። ውይ፣ ከመይ ሻሹ ተሕርቐልካ ወደይ? ዋ፣ እንታይ ኮንኪ ደኣ? ባዕልኻ ትፈልጥ? ሰበይትኻ ገዲፍካስ ምስ ሻሹ ድሙና ትድረር? እሞ ጠምየ ክጽበየኪ ኣይከኣልኩን። ንስኺ ከኣ ኣምሲኺ። ደሓር ከኣ ሻሹ ማራ ኬፍ ኣለዋ። ልክዕ ከም ናትኪ እንዳዕለለት እያ ድሪራትኒ። ዋ፣ ሕጅስ ከኣ ሕሉፍ ሓሊፍካስ ምስ ሻሹ ድሙና ክተመሳስለኒ? ንቦታይሲ ብድሙ ክትትክኦ? ከመይ ዓይነት ሰብ እዩ ወደይ እዚ? እንታይ እዮም እዞም ኣወዳት ኩላቶም ሓደ? መንን መን ማለት እዩ? ኩላትኩም ሓደ። ኣብ ገዛ ዘለኹም ኣወዳት ሃለያት፣ ኣብ ደገ ዘለዉ ከምኡ። ምዝንጣል እሞ ጽንሓልኪ። እቶም ኣብ ደገ ዘለዉ ደኣ ብምንታይ ረኺብክዮም? ኣይምልከተካን እዩ። እንደ ይፍለጥኒ፣ ምናልባት ቅያር ተዳልውለይ ከይትህሉ እዩ። ንሕና ኸኣ ተዳሊና ክንጸንሕ። እሱ ደኣ ዝምባሌኻ እንድዩ። እንታይ ምድላው ደሊኻሉ? ከዛርበኒ ኸኣ ደልዩ እዩ። ክጽልኣኒ። ኣቐዲምኪ ሓቢርኒ ሲሞ ዓይነይ። እንታይ ደኣ እሞ ንበዓል መስፍን ናይ ድራር መደብ ክንገብረሎም። ቅያር ተዳለዉ ካብ ሃለኺ ደኣ እሞ ናይ ድራር መደብ ምግባር ጽቡቕ እዩ። ናይ እንታይ ማለትካ እዩ? ምሽ። እንታይ ምሽ? ኣውጻያ፣ ኣውጻያ። ኖ፣ ከምቲ ድራር ዝዓደሙናስ ናይ ድራር መደብ ክንገብረሎም ኢለ እየ። መዳ። ኣበይ ኣምሲኺ? ምስ ሳምሪን ምስ ሲሞን። ምስ ሳምሪን ምስ ሲሞን? ዋ። ንሕና ዘይንፈልጦ ዕቁብ ጀሚርክን ዲኽን? ቀትሪ ከይከውን ከኣስ ለይቲ እንታይ ኣምጽኦ ቆልዓ ገገዲፍካ ምኻድ? ዋ። በዓልቲ ሓዳር እኮ ኢኺ። ሓራይ ኣብዚ ገዛ ከይጽምወኪ ማሕዙት ጌርኪ ኦኬ ኢለ ተቐቢለዮ። ዋ ብሌን፣ ልዕሊ እዚ ግን ንዓይ ትፈታትንኒ ኢኺ ዘለኺ፣ ርዳእኪ ኣሎ ምሽ? ሳምሪ እያ ሰብ ከላልየክን ኢላ ጸዊዓትና። እንታይ ዝኾነ ሰብ? ኣብቲ ትሰርሓሉ ትካል ሓላፊ እንድዩ። ንመሓዙት ክኽላልየን ኢልዋስ ድራር ዓዲማትና። ኣታተይ፣ ኣታተይ ትዛረብ እንተሎ። ኣቲ፣ ዋ፣ ኣቱም ሰባት፣ ኣታ፣ ዋ፣ እንታይ ትዛረብ ኣላ ክርዳእኪ ኣሎ ድዩ? ንእንዳ መን፣ ዋ፣ እንታይ ድራር ዓዲማትና ኢልካ ከዘረባ? እንታይ ድራሩ፣ እንታይ፣ ዋ። ኣንቲ ርዳእኪ ኣሎ በዓልቲ ሓዳር እኮ ኢኺ ንስኺ። ጎበዝ ከም ዝሰኣንክስ ዓዲ ሃገር ኣጓዝ ክትጥምቲ። እሞ ኸኣ ኣብ ወላ ሓንቲ ዘይብሉ ሌላ እንታይ ክትገብሪ ምሲኺ? እንታይ ጸገም ኣለዎ? ሰብ እኮ መኽሰብ እዩ። ካብ እዝግስ ተዛሪበ ተወራዝየልኪ ኢኺ። ሰብ ደኣ እንታይ መኽሰብ ደኣ ከም ሰብ ክሳራ ዶ ኣሎ እዩ? ኣብ ሓዳርካ ኣትዩ የባእሰካ፣ የናግረካ፣ ኩሉ ዘለካ ነገር ወሲዱ ጥራሕካ ከም ተርፍ ገብረካ። እዚ ዶ ኣይኮነን ሰብ? እዚ ዶ ደይ እዚ? እዚ ዶ ኣይኮነን ሰብ? ዋ፣ ኣንቲ እንትርዳእኪ ኣሎ ድዩ? በዓልቲ ሓዳር እኮ ኢኺ። ቆልዓ ገዲፍክስ? ክገርመኪ ክብረትኪ ሓዳርክን ውላድክን እዩ። ብዓቢኡ ኸኣ ኣነ ማለት እዩ። ሰሚዕኺ ኣለኺ? እዚ ለይቲ ለይቲ ዒልዒል ምባል ገለ ኣየድልየክን እዩ። ስምዒ፣ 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 ስምዒ። ክትፈልጢ፣ ክትፈልጢ፣ ዘረባይ ሰሚዕኺ ተኸድኪ ጽቡቕ። ኖ፣ መዳ ሓወይ፣ ኣነስ ብዝመሰለኒ እየ ዝኸይድ ትብል እንተለኺ ኸኣ ጽቡቕ። ወዲኤ ኣለኹ ኣነ። ካብዚ ንላዕሊ። ኣንታ መዳ ተኾንካ ሕማቕ ትሓስብ ኣለኻ። ሰብ ተላሊና ክንዲ ዝበልኩኻስ ክንድዚ ዘረባ? ኣንታ ሓፍተይ፣ ክሰምዕኒ ጽናሕኪ እንዲኺ። እንታይ ክገብረልኪ ሰብ ምልላይ ክኣብለኪ ኣለኹ ኣነ? እንዶ ኣለኪ ዶ ቁሩብ ዝርዳእኪ ዶ? እሞ እንታይ ሕጂ ካብ ሰብ ክተፈለይ ትብለኒ ኣለኻ? ካብ ሰብ ክተፈለይ ዘይበልኩ ኣነ፣ ኣነ ዝብል ዘለኹ፣ ዋ፣ ምስ በዓል ቢኒ እኮ የዕሩኽ ኮይና፣ ምስ በዓል መስፍን እኮ ንዕልል፣ ሻሂ ንሰቲ ኢና። ከምዚ ናትክን ጥዕና ዘይብሉ ርክብ ግን የብልናን። እንድዒ፣ እዚ ካሊእ ቁንቁኛ እዩ ዘለዎ ዝርክብ ግን ክትፈልጢ። እንታይ ኮንካ ከምኡ ትብል ኣለኻ? እንታይ ጥዕና ዘይብሉ ነገር ርኢኻ? ውሕጅ ከይመጸ መገዲ ውሕጅ ጽረግ ዝበሃል ነገር ኣሎ። ኣነ ኸኣ ጥዕና ዘይብሉ ነገር ንኸይመጽእ እየ ዝዛረበኪ ዘለኹ። ደጊመ ይዛረበኪ እየ ብሌን። ዘረባይ ሰሚዕኽኒ ጽቡቕ። ኖ፣ ብዝመሰለኒ እየ ዝኸይድ ትብሊ ተኾንኪ ግን ክንረአ ኢና። ዋይ፣ እዚ ቆልዓ ገዲፍካ ዒልዒል ምባል ኣበይ ኣምሲኻ እንታይ ንፈልጥ ንሕና? ኤህ፣ ደኣ ንስኻስ ከመይ ወዲ ሕጂ ውሰድካ? ኣነስ ነብየ ክጠፍኣሉ ወዲ። ኩሉ ግዜ ምኒን መኛካ። ኡፍ። ንገዳደፍ፣ ንደጋገፍ፣ ጌጋን ድኻምን ንጸናናዕ፣ ንሕና ንጽናዕ፣ እምነትን ስሕታንን ንፋቐር፣ ወ ንፋቐር፣ ንፋቐር፣ ርሕቀትን ክንፈትሖም ዶ ኣይንፈትሖምን፣ ነፍቅሮም እምበር።